ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሎሚ ኣብ ዝወዓለ ሓምሻይ መድረኽ ዙር ሩዋንዳ መትከል ኢዮብ ሳልሳይ ምሓዙን ካልኦት ኤርትራውያን ኣመዝጊቦሞ ዘለዉ ደረጃን፣ ብዛዕባ ኣብ ወጻኢ ብዝርከቡ ኤርትራውያን ዝኽፈል 2% ኣብ ኣልጀዚራ ዝተዘርግሐ ጽሑፍን ኤርትራ ሂባቶ ዘላ መልስን፣ ኣብ ኢትዮጵያ ኣብ ትሕቲ ቀይዲ ዝጸንሐ ጋዜጠኛ ተፈቲሑ ምህላዉ ምግላጹን፣ ኣብ ገማግም ባሕሪ ጃፓን ንዜጋታት እታ ሃገር ዘደንጸወ ምስጢሩ ዘይተፈለጠ ደንጎሎ ሓጺን ምርካቡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሎሚ ኣብ ዝተኻየደ ሓምሻይ መድረኽ ዙር ሩዋንዳ ደቡብ ኣፍሪቃዊ ኣብ ዝተዓወተሉ ኤርትራዊ መትከል ኢዮብ ሳልሳይ ደረጃ ሒዙ። ንሓምሻይ መድረኽ ዙር ሩዋንዳ ጸወታ ክዛዘም ውሑዳት ኪሎ ሜተራት ምስ ተረፎ ዝሃደመ ደቡብ ኣፍሪቃዊ ኣርሚስቶን ካሉም ብዘይተቓጻጺ ክዕወተሉ እንከሎ፣ መትከል ኢዮብ ንተቐዳዳማይ ጋንታ Q35.6 ዎልተር ካልዞኒ ተኸቲሉ ሳልሳይ ወጺኡ። ብጫ ማልያ ከኣ ሎሚ ሓምሻይ ዝኣተወ ተቐዳዳማይ ኩክ ስቴፕ ዊልያም ለሰርፍ ተቐቢልዋ ኣሎ። በዚ ከኣ ብጫ ማልያ ኣብ ኣርባዕተ መዓልታት ኣብ ኣርባዕተ ሰባት በጺሓ ኣላ። ኣብ ብጫ ማልያ መትከል ኢዮብ ካብ ቀዳማይ ብ11 ካልኢት ድሒሩ መበል ሻድሻይ ክስራዕ እንከሎ፣ ሎሚ መበል 16 ዝኣተወ ሄኖክ ሙሉብርሃን ብ13 ካልኢት ድሒሩ መበል 10ይ ተቐሚጡ ኣሎ። ዳዊት የማነ ሎሚ መበል 21 ክኣቱ እንከሎ፣ ኣብ ብጫ ማልያ እውን ካብ ቀዳማይ ብ42 ካልኢት ድሒሩ ኣብ መበል 12 ደረጃ ተሰሪዑ ኣሎ። መትከል ኢዮብ በዚ ሎሚ ዘመዝገቦ ግዜ ንዝበለጸ ኣፍሪቃዊ እትወሃብ ማልያ ካብ ሄኖክ ሙሉብርሃን ተረኪብዋ ይርከብ። ኣብ ናይ ሎሚ ሓምሻይ መድረኽ ዙር ሩዋንዳ ካልኦት ኤርትራውያን ተቐዳደምቲ ናሆም ዘርኣይ መበል 31፣ ዳንኤል ተኽለሃይማኖት 39፣ ኣኽሊሉ ኣረፋይነ ከኣ መበል 52 ደረጃ ክወጹ እንከለዉ፣ ሃገር ዓንደማርያምን ዓወት ኣማንን ጸወትኦም ክውድኡ ኣይከኣሉን። እዛ መድረኽ እዚኣ ካብ ከተማ ሩሱዚ ተበጊሳ ብገማግም ቀላይ ኬቮ ሓሊፋ ኣብ ዶብ ሩዋንዳን ዲሞክራሲያዊት ሪፓብሊክ ኮንጎን ኣብ እትርከብ ከተማ ሩባቮ ዝተዛዘመት እያ። እዛ መድረኽ 195.5 ኪሎ ሜተር ርሕቀት ዝሸፈነት ኮይና፣ ብንውሓታ ካብ ሸሞንተኤን መድረኻት ኣብ ካልኣይ እያ እትስራዕ። ሓምሸይቲ መድረኽ ሓያሎ ሓጸርቲ ዓቐበታት ዝነበራ እያ። 4.9% ትሪ ዓቐበት ዘለዎ 11.2 ኪሎ ሜተር፣ ከምኡ ድማ 2.8% ትሪ ዓቐብ ዘለዎ 21.2 ኪሎ ሜተር ዝሓዘት እውን ነይራ። እዛ መድረኽ እዚኣ ኣቐዲሞም ዝሃደሙ ኣብ ዓቐበት ነዊሕ ናይ ምኻድ ዓቕሚ ዘለዎም ተቐዳደምቲ ክዕወቱላ ዝኽእሉ መድረኽ ምዃና እዩ ተገሚቱ ነይሩ። ኣብ ቀዳማይ መድረኽ 94 ተቐዳደምቲ እዮም ጸወታ ጀሚሮም ነይሮም። ኣብ ዝሓለፈ ኣርባዕተ መድረኻት ብሕማም፣ ብድኻም፣ ብመውደቕትን ካልእን 14 ተቐዳደምቲ ተጓዲሎም፣ ኣብ ሓምሻይ መድረኽ 80 ተቐዳደምቲ እዮም ኣብ መስመር መዛዘሚ ዝተረኸቡ። ኣብዚ ጸወታ እታ ተፈንቲታ ትኸይድ ዝነበረት ዓባይ ጉጅለ ትንፋስ ከይመለሰት እንከላ፣ መይን ኬንት ካብ ደቡብ ኣፍሪቃ፣ ቨርቸር ካብ ቶታል ኢነርጂን ቢስካራ ካብ ኢሳስልተል መጥቃዕቲ ብምፍናው ፍልልዮም ከግፍሑ ጀመሩ። ፍልልዮም ክሳብ 45 ካልኢት እኳ ኣብጺሖሞ እንተነበሩ፣ ዓባይ ጉጅለ ግና ከይሓደገቶም ድሕሪ ምጽናሕ ኣብ መበል 160 ኪሎ ሜተር ውሒጣቶም እያ። ጸወታ ክዛዘም 20 ኪሎ ሜተር ኣብ ዝተረፈሉ፣ ሰለስተ ተጻወትቲ ስለ ዝሃደሙ ናይ 30 ካልኢት ፍልልይ ስለ ዝፈጠሩ፣ ንዓባይ ጉጅለ ቅሳነት ኣይፈጠረላን። ደቡብ ኣፍሪቃዊ ኣርሚስቶን ካሉም ካብ ዝነበራ ጉጅለ በይኑ ተፈልዩ ብምውጻእ፣ ምስ ዓባይ ጉጅለ ዝነበሮ ፍልልይ ከግፍሖ ጀመረ። እዚ ተቐዳዳማይ ኣብ ብጫ ማልያ ካብ ቀዳማይ ብ1 ደቂቕን 47 ካልኢትን ድሒሩ ኣብ መበል 23 ዝተሰርዐ ስለ ዝኾነ፣ ነቶም ንብጫ ማልያ ዝወዳደሩ ብዙሕ ዘሻቕል ኣይነበረን። ነዚ መድረኽ ከኣ ብዘይተቓጻጺ ተዓዊትሉ። ጽባሕ ኣብ ዝካየድ ሻድሻይ መድረኽ ዙር ሩዋንዳ፣ ተቐዳደምቲ ካብ ከተማ ሩባሹ ተበጊሶም 157 ኪሎ ሜትር ብምዝዋር ውድድሮም ኣብ ከተማ ጊቱምቢ ክዛዝሙ እዮም። ኤርትራ ነቲ ብ20 ለካቲት ኣብ ቀጠራዊት ማዕከን ዜና ኣልጀዚራ ናይ ኤርትራ ግብሪ ዲያስፖራ ንጎነጽን ጭኮናን ይምውል ኣሎ ብዝብል ኣርእስቲ ብኣማል እስቲፋኖስ ዝተዘርግሐ ጽሑፍ ኣመልኪታ መልሲ ሂባ። ኤርትራ ኣብቲ ብመንገዲ ሚኒስትሪ ዜናኣ ገይራ ሂባቶ ዘላ መልሲ፣ ነቲ ኣብ ማዕከን ዜና ኣልጀዚራ ናይ ኤርትራ ግብሪ ዲያስፖራ ንጎነጽን ጭኮናን ይምውል ኣሎ ብዝብል ኣርእስቲ ዝተዘርግሐ ጽሑፍ፣ ኣልጀዚራ ነቲ ነዊሕ እዋን ዝቐጸለ ጭብጢ ዘይብሉ ክሲ ዝቐጸለትሉ ጸለመ እዩ ብምባል ነቲ ጽሑፍ ተቓዊማቶ ኣላ። ኣብቲ መግለጺ ሚኒስትሪ ዜና ኤርትራ ብምቕጻል፣ እቲ ዘሕዝን ኣልጀዚራ ነቲ ቁሉዕ ሓሶት፣ ምትላል፣ ጸርፍን ዘይቁኑዕን ብዙሓት ካብኣቶም ከኣ ኣብ ዝሓለፈ እዋን እውን ዝተጋውሑ ክትዝርግሖም ምምራጻ እዩ። እዚ ግን ንነዊሕ ዓመታት ናይዛ ማዕከን ዜና ቅዲ ኮይኑ እዩ ጸኒሑ ብምባል ንማዕከን ዜና ኣልጀዚራ ነቲ ጽሑፍ ምዝርግሓ ዘለዎ ተቓውሞ ገሊጹ ኣሎ። ኣብቲ ብ20 ለካቲት ብኣልጀዚራ ዝተዘርግሐ ነቲ 2% ተባሂሉ ዝፍለጥ ኣብ ደገ ብዝርከቡ ገለ ኤርትራውያን ዝኽፈል ገንዘብ ዝጠቐሰ ጽሑፍ፣ ኣብ ኤርትራ ኣብ ጭቆናን ጎነጽን ይውዕል ኣሎ ብምባል እዩ ማሕበረሰብ ስጉምቲ ክወስደሉ ጻውዒት ዝቐረበ። ዝቐረበ። ነቲ ጽሑፍ ዘዳለወት ጋዜጠኛ ኣማል እስቲፋኖስ ኣብ ጽሑፋ፣ ኣብ መብዛሕትአን ሃገራት ዜጋታትን ነበርተንን መሰረታዊ ኣገልግሎታት ንምርካብ ንመንግስቲ ግብሪ ይኸፍሉ እዮም። ገለ ክፋል ካብ ኣታዊኦም ዝህቡ ከኣ ጽርግያታት፣ መንገዲ ባቡር፣ ሆስፒታላት፣ ኣብያተ ትምህርትን ክህነጹን ክሕለዉን፣ ማሕበራውን ባህላውን ኣገልግሎታት ክምዕብሉን ድሕነቶም ክረጋገጽን ትጽቢት ብምግባር እዮም። ዓደይ ኤርትራ ግን ከም መብዛሕትአን ሃገራት ኣይኮነትን። ኣብዛ ኣብ ገማግም ቀይሕ ባሕሪ እትርከብ ንእሽቶን ተነጺላን እትርከብ ትሑት ኣታዊ ዘለዋ ሃገር ዝነብሩ ዜጋታት ዓስቢ ዝኸፍልዎ ቀረጽ ካብ ጭንቀት ሓሊፎም ካልእ ኣይረኽቡን እዮም ብምባል እያ ጽሒፋ። ኣብቲ ሚኒስትሪ ዜና ኤርትራ ዘርጊሕዎ ዘሎ ነዚ ዝቃወም ጽሑፍ፣ መጀመርታ ናይ ኤርትራ 2 ሚእታዊት ናይ ምሕዋይ ቀረጽ ምስ ዓለም ለኻዊ ሕግታት ብዝሳነ መልክዕ ሕጋውን ልኡላውን መሰላ እዩ። ብመሰረት እቲ ብ1994 ዝጸደቐ ሕጊ ከኣ እዩ ዝኽፈል። በንጻር ናይቲ ዝተገለጸ ምእካብ 2 ሚእታዊት ብስርዓታውን ግቡእን ኣገባባት ናይ ገንዘብ ምትሕልላፍ ዝካየድ ኮይኑ፣ ብመንገዲ እተን ኣብኡ ጥራይ ከይተሓጽራ ንዜጋታት ኣገዳሲ ሓበሬታ ኣብ ምሃብ ዝርከባ ቆንስላትን ኤምባሲታትን እዩ ዝካየድ። ብደረጃ ዓለም ቀረጽ ዘይምኽፋል ከም ርኡይ ጸገምን ከቢድ ገበንን እዩ ዝቑጸር። ብሓቂ ክረአ እንከሎ ዳርጋ ኣብ ኩለን ኣባል ሃገራት ውድብ ሕቡራት ሃገራት ብሕጊ ዘቕጽዕ ገበን እዩ። መብዛሕትኡ ግዜ እውን ማእሰርቲ ዘጠቓልል እዩ ድሕሪ ምባል፣ ናይ ኤርትራ 2 ሚእታዊት ግና ንዘይከፍሉ ዝኽተሉ ሕጋዊ ምምሕዳራዊ ኣገባባት እኳ እንተሃለወ፣ ብዝኾነ መለክዒ ግን ከቢድ ኣይኮነን። ማእሰርቲ ድማ ዘየጠቓልል እዩ። ብሓጺሩ ሓደ ዜጋ 2 ሚእታዊት እንድሕር ዘይከፊሉ፣ ኣብ ዓዱ ፍቓድ ንግድን መሰል መሬትን ጥራይ እዩ ክስእን፣ ግን ኩሉ መሰላትን ቆንስላዊ ኣገልግሎታትን ይረክብ እዩ ብምባል፣ 2 ሚእታዊት መቐጸልታ ናይቲ ቅድሚ ናጽነት ዝወሃብ ዝነበረ ወፈያ እዩ ብምባል፣ ኤርትራ ንኣልጀዚራ ብተደጋጋሚ ብዛዕባ እትዝርግሖ ሓበሬታታት ጥርዓናት ኣቕሪባ ከም ዝነበረትን ጥርዓና ግና ሸለል ከም እተባህለ እዩ ገሊጻ ዘላ። ኣብ ዓመተ 2017 DSB ግሩፕ ዝበሃል ብ1984 ዝተመስረተ ኣብ ኣምስተርዳም ኤውሮጳ ዝርከብ ናጻ ትካል ምርምርን ፖሊስን ማሕበራዊ ምህዞን ብዛዕባ ጸብጻብ 2 ሚእታዊት ናይ ኤርትራ ዘርጊሕዎ ኣብ ዝነበረ ሓበሬታ፣ ኣብ 2010 ከባቢ 15 ሚልዮን ዶላር፣ ኣብ 2013 ከባቢ 25 ሚልዮን ዶላር ዝበጽሕ 2 ካብ ሚእታዊት ተኸፊሉ ነይሩ ክብል እንከሎ፣ እቲ ኣሃዝ ከኣ ብወገን ኤርትራ ወግዓዊ ስለ ዘይኮነ ልዕሊኡ እውን ክኸውን ከም ዝኽእል እዩ ገሊጹ ዝነበረ። ኣብ ውሽጢ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ዝተፈጥረ ምፍልላይ ስዒቡ፣ ብሰሉስ 14 ለካቲት ካብ ገዝኡ ብሓይልታት ጸጥታ ዝተወሰደ ጋዜጠኛ ቴድሮስ ኣሰፋው፣ ላዕለዋይ ቤት ፍርዲ ብ30,000 ብር ዋሕስ ክፍታሕ ድሕሪ ዝሃቦ ውሳነ፣ ካብ ቤት ማእሰርቲ ወጺኡ ከም ዘሎ ተገሊጹ። ብ17 ለካቲት ላዕለዋይ ቤት ፍርዲ ፈደራል ቴድሮስ ብዋሕስ 30,000 ብር ክፍታሕ ወሲኑ እኳ እንተነበረ፣ ፖሊስ ኣብ ቤት ማእሰርቲ ክጸንሕ ብምግዳድ ናብ ላዕለዋይ ቤት ፍርዲ ይግባይ ኣቕሪቡ ነይሩ እዩ። ይኹን እምበር፣ ላዕለዋይ ቤት ፍርዲ ፈደራል ነቲ ብፖሊስ ዝቐረበ ናይ ይግባይ ሕቶ ብምንጻግ፣ ጋዜጠኛ ቴድሮስ ኣሰፋው ብ30,000 ብር ክፍታሕ ውሳነ እዩ ኣመሓላሊፉ። ሓዉ ቢንያም ኣሰፋው ንኢትዮጵያዊት ማዕከን ኣዲስ ስታንዳርድ ሂብዎ ኣብ ዘሎ ሓበሬታ፣ ቴድሮስ ኣሰፋው ድሕሪ ናይ 9 መዓልቲ ማእሰርቲ ተፈቲሑ ከም ዘሎ ኣረጋጊጹ። መስራቲ ኢትዮ ሰላም ዝተባህለ ናይ ዩቲዩብ ቻነል ዝኾነ ጋዜጠኛ ቴድሮስ ኣሰፋው ኣብ ዝህቦም ትንታኔታት ኣንጻር መንግስቲ ዝቐንዐ ሓያል ነቐፌታ ብምቕራብ ዝፍለጥ ኮይኑ፣ ምስቲ ኣብ ውሽጢ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ዝተፈጥረ ዘይምስምማዕ ብኣባላት ጸጥታ ኢትዮጵያ ኣብ ትሕቲ ቀይዲ ኣትዩ ጸኒሑ። ኣብ ገማግም ባሕሪ ጃፓን ብማዕበል ተገፊዑ ዝመጸ ዓቢ ደንጎላ ሓጺን ንብዙሓት ነበርቲ ዘስተንከረ ኮይኑ ኣሎ። ሰብ መዚ እታ ሃገር እቲ ከቢብ ሓጺን እንታይ ምዃኑ ከረጋግጹ ኣይከኣሉን ኣለዉ። ነቶም ክምርምርዎ ዝተላእኩ ፖሊስን ክኢላታትን ቦምባ እውን ሕንቅል ሕንቅሊተይ ኮይንዎም እዩ ዝርከብ። እንተኾነ ግና ውሽጡ ባዶ ምዃኑን ዘስግእ ከም ዘይኮነን ምርግጋጹ ንነበርቲ እቲ ዝተረኽበሉ ቦታ እፎይታ ፈጢሩ እዩ ዘሎ። ብዙሓት ከም ዝብልዎ እቲ ሓጺን ኣብ ባሕሪ ዘንሳፈፈ ሓባሪ መራኽብ እዩ። ገለ ሰባት እቲ ኣብ ገማግም ከተማ ሃማሙጹ ዝተረኽበ ነገር እንቋቑሖ ጎድዚላ ወይ ጎድዚላ ኤግ ዝብል ስም ከጠምቕዎ እንከለዉ፣ ገሊኦም ድማ መዐሸጊ መራኽብ ይብልዎ ኣለዉ። ካብ ርሑቕ ጠፈር ዝመጸ ከይከውን ዝብል ሓሳብ ዘለዎም ነበርቲ እውን ኣይተሳእኑን። መደበር ቴሌቪዥን ጃፓን NHK ኣብ ዝዘርግሖ ቪድዮ፣ ክልተ ሰብ መዚ ነቲ ኣብ ገማግም ባሕሪ ዝነበረ 1.5 ሜትሮ ዝስፍሓቱ ዝመረተ ከቢብ ሓጺን እናመርመርዎ እዩ ዘርኢ። ሓደ ነባሪ ናይቲ ከባቢ ነቲ ዘይንቡር ደንጎላ ኣብ ገማግም ምስ ረኣየ እዩ ንፖሊስ ሓቢሩ። ናብቲ ቦታ ዝተላእኹ ክኢላታት ናይ ኤክስሬይ መርመራ እኳ እንተካየድሉ፣ ዝረኸብዎ ነገር ግና ኣይነበረን። እንትርፎ ሓደገኛ ዘይምዃኑ ምርግጋጽ፣ ኣብ ዙርያኡ ግን ናይ ፖሊስ ሓጹር ዘርጊሖምሉ ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።